سلام تعنا هبنا كوراتن كبران تملكتنا مدب وراينا تجمير الله كابتي لمود أب استوديو نجورز نبرنا على المدب وراينا لمود ما وصلنا أب أمباسادر باركينا أنا حيت خن قبر قاش عدي ملخو قاش أنا منيو بعلك اللي اللي مسانات تصنيحكم بزحكم نجارات كتا تريفويهم في الساعة مبرات مدب نالا لخو مساحات ملخو قاشك بعد عنا مساحة بعد عنا تناهم حراي من البات كبرات تملكتنا من يوم نزول سكعرس خلالي اللي سيم يوحنس يبهال حراي متى أخذت نتف أب بوليتيكات النتانة ينتفيه أب ناي سيفيك أدفوكيسي سرحاوتين يسرحه بوانا النت أب ناي إيروب أدفوكيسي أسوسيشن وانا دايركتوري كرات تملكتنا مسانات نحكم اللي تحسنا أنت تقاتاتي لكم بزحكم نجار كتترفيهم ناي نمع أنتي وانا أجندانا وانا زعمانا دبلوماسي بفلا يوزلوا مقنا خلاتكم كم تعزبوا دبلوماسي ناب ما أخل الديسافا يوحز الله بزحات كسبتات دبلوماسي ناترخبوا يوم زيوم مسارت جرنا على الخن قبرنا كبرتها اللي سيوم عزيز زمسجن عدمي خبير كاوزي استراخمنا نمع أنتي كاب تلومو دا استوديو نقبرنا ورنا على الوسيلنا أبا أمباسادر باركين على نقبر لنا مو بزي قاتامي أمباسادر بارك زينا نمسكن زي سلاز فقدلنا لما أنا تريد أن أخنا دبلوماسي من كسقاسات بفلاي هاجرنا ما أخل أديس أبد ما ناي ما أخل دبلوماسي خوينا غني الله كم يتعزوا لها بتعمل صبوا سها أبز قداي نايب علناتي ملكتها كفل سلزجر خاني قاش خاص سلزجر خاني بتعمي يمسجن أبز قناة أديس أبا تعينت عبيت إشوتات دبلوماسي قدايات تستناجد كم زلا يا ونريول لنا قدايو زي بتعمي نهاجرنا كهاجرنا اللعلون نهاجرنا أبي نجاري مالتينا ماغل دبلوماسي أفريقيانا أديس أبانا خوينا الله مالتيو سلازي كم زفلت إثيوبيا كل جزء ناي دبلوماسي يكون ناي أهجراوي قدايات تستناجد يا كم قدم جميرة مالتيو صبوا من الباتسكي كم تلقلت كايو مبل 8 عمت ودحورات منقستات مسرتها مغنيات مقبار أديس أبابا واستخايدوا على نيرو إثيوبيان فرنسا يركب بريزيدنت إيمانويل ماكرون توكيلو أو أديس أبابا استخايدوا على نيرو مسقدم مينستر دكتور أبي أحمد ون زغور وزته نيرو بفلاي تعوي قداي كعا نا إثيوبيا لوغات بمينستر قدات وصا استمرحه أو أمريكا خيدهم زته كايدهم استوصح اسم معت ونيرو عوي عوت استفاله عوي دبلوماسياوي كسب ترخيب الاستفاله استبزعوي زعبا بزناي إثيوبيا ناي أمريكا نركب كاب تاريخ ونتلعنا حزبون زلوا البركي كم يخاطع الزوا تسترخب خسب غنتاي هم يتقلصوا كم تزقلت كايو ناي مس فرانس زلنا ميخون مس أمريكا زلنا مالت بعل نوع عدمة للو دبلوماسي رخبي علنا إيو من البات 10 شمون 8 قلنا عمت جميرو مس فرنسا زلنا نجر الله لعلمية عسران قلنا عمت زغطر دبلوماسي رخبي مس أمريكا زلنا شكا عزلو هذه خاء من البات نابدحر تمرسنا انترينايو يونايتد نيشن قدم مسراتو ليج اوف نيشن زنورو لغيزه وانا هيد كوارتر دما باريس ينيرو افتي ليج اوف نيشن كمسرات دما كافتون وحودات هاجرات اثيوبيا هانتي انيرا ليج اوف نيشن كمسرات مالتيو قدمي كلاي طورنت عالم مالتيونا هذه تاع مالتي زي اثيوبيا كل غزيتنا اب دبلوماسي زلوا حيلي أب دبلوماسي زلوا إمنت تايم دبلوماسي كابناي حيلين كابناي كالي جونت نلعلي كل هاجرات نوعلن تقمي ربحان بدبلوماسي ورخب كرجاجز أي خلعين زبل استراتيجيكاوي حرية كل جزء دبلوماسي مخانو زي الناوت من قصة أنت تغيره زي قير بهجن لمدن استراتيجين نا إثيوبيا مجلس إثيوبيا كنقولون نقل دبلوماسي يمالك كل نجار بسلامة ورخبي بدبلوماسي ورخبي كيف التحية خيليو علم بدبلوماسي ختم محاضر تخيليا سرعات علم بدبلوماسي خستخاخل زبل إمنت كم زلوا خاب مجمرة شكا عزي زلوا بحالي مخانو درجة بحالنا غيرنا يوم مخاننا عندنا عالمون بزي بحالي كم زفلت أن يتمرجع جزء خوانا نازقل مالتي ناتهم لعلي سنتشريز أبزي إمنت تسألني أنتوا هينكا كل جزء أبز تجورو مس هاجرات نجبرو مركبات يكون مس جروا بتاجرات مس كالوت روحوا هاجرات نجبرو مركبات كل جزء قدمية مسر قدمية نبي دبلوماسي هي بقى تسرع إثيوبيا سلازي زي مالت
እንደገና ካብ መንግስታት ዘይ ቃይር አቋም መትከላዊ አቋም አንተ ሆይኑ መግለጽ ኢትዮጵያዊነት እዩ ክንብል ንኽእል ኢና ማለት ኢትዮጵያዊነት ስለዚህ ኣብ ናይ ዓለም ስርዓት ብዲፕሎማሲ ብሕግን ዓለም አቀፍ ወይም ድማ ዓለም ለኻዊ ብትሕብብር ተኣምን ሃገር ምዃና ዝገልጽ እና መግለጽና እዩ ክብለካ ይደሊ ካብኡ ምናልባት ፍልይ ዝበለ መልክዕ ናይ ኣሜሪካ ንውሰድ ተናይ ኣሜሪካ ምናልባት ብናይ ዲፕሎማሲ ቋንቋ ሕዚ ብክቡር ውጭ ጉዳይ ሚኒስተር ብክቡር ዶክተር ጌዲዮን ጢሞቴዎስ ዝተመርሐ ልኡኽ ኣሜሪካ ከይዱ ኣብዚ ሰሙን ዝፈረሞ ውዕሊ ብጣዕሚ ዝገርም እዩ ንኢትዮጵያ ሓድሽ ታሪክ እዩ ክብል ይኽእል ማለት እዩ ምክንያቱም እንታይ እዩ እዚ ምናልባት ኣብ ናይ ዲፕሎማሲ ቋንቋ ባይላተራል ስትራክቸርድ ዲያሎግ ንብሎ ማለት እዩ እዚ ማለት ስሩዕ ዘተ ማዕቀፍ እዩ ፍሬምወርክ እዩ ማለት እዩ እና ምስ ኣሜሪካ ዘለና ርክብ ዲፕሎማሲያዊ ረኽብና ልዕሊ 120 ዓመት ዝገበረ እዩ ኣብዚ ዓመታት ግን ከምዚ ዓይነት ውዕሊ ግን ተፈሪሙ ኣይፈልጥን እዩ እዚ ማዕቀፍ እዩ ድሕሪ እዚ ማዕቀፍ ኣብዚ ትሕቲ እዚ ማዕቀፍ ብዙሕ ዲፕሎማሲያዊ ረኽብታት እዮም ክቕፅሉ ማለት እዩ ስለዚ እንታይ ማለት እዩ ስሩዕ ዘተ ማለት ስሩዕ ዘተ ክባል ከሎ ቅድሚ ሕጂ ለምሳሌ ብታሪክ እንተሪእናዮ ምስ ካብ ምኒልክ ጀሚሩ እንድዩ ርክብ ምስ ኣሜሪካ ነበረ ድሕሪኡ ምስ ሃይለ ስላሴ ንጉስ ሃይለ ስላሴ ዝነበሮም ዓብይ ርክቢ ነይሩ እሱ ከዓ ኣብ ምክልኻል ዝተመስረተ ኣብ ድሕነት ምክልኻልን ዝተመስረተ ነይሩ ነዚ ከዓ ኣሜሪካ ሓገዝ ንምሃብ ንኢትዮጵያ ንምክልኻል ናይ ኢትዮጵያ ወይም መከላኸሊ ኢትዮጵያ ንምሕጋዝ ቃኘው ስቴሽን ዝበሃል ኣብ ኤርትራ ዝነበረ በአሜሪካ ዝተቋቋመ እንትን ነይሩ እዚ ማለት ንኢትዮጵያ ሓገዝ ንምሃብ ንኢትዮጵያ መከላኸሊ ሓገዝ ንምሃብ ዝተቋቋመ ስቴሽን ነይሩ ማለት ስለዚ እዚ ኣብ መከላኸሊ መሰረት ዝገበረ ንመከላኸሊ ማለት ዲፌንስ ሰፖርት ዝኾነ ዲፕሎማሲ ረኽቢ ነይሩ ማለት እዩ ድሕሪኡ ቀፂሉ ምናልባት ዝሐሸ ዲፕሎማሲ ዝበሃል ኣብ ናይ ኢህአደግ ግዜ ዝነበረ እዩ እሱ ከዓ ካውንተር ቴሮሪዝም ዝበሃል ምናልባት እዚ ናይ ግብረ ሽበራ ንምክልኻል ወይ ድማ ግብረ ሽበራ ብሓደ ንምምካት ዝተገበረ ካውንተር ቴሮሪዝም መሰረት ዝገበረ ረኽቢ ነይሩ ማለት እዩ ስለዚ እዚ ብተናፀል ዝኾነ ረኽብታት እዩ ማለት እዩ እንታይ ኣብ ዲፕሎማሲ ዓለም እንታይ ኢና ንብል እዚ ወይም ኢሹ ድሪቭን ወይም ድማ ዝኾነ ኩነታት መሰረት ዝገበረ ወይ ድማ ንኾነ ነገር ብሓደ ንምክልኻል ወይ ብሓደ ንምስራሕ ትገብሮ ኣድሆክ ዝኾነ ዝኾነ ዝተወሰነ ነገር ወሲድኻ ኣብ ዝተወሰነ ዙርያ ምስራሕ ማለት እዩ እዚ ግን ዝተፈለዩ ፍሉይ ዝበለ ማለት እዩ እዚ ናይ ባይላተራል ስትራክቸር ዲያሎግ ተዋሂሉ ኣብ ሰሙን ዝተፈረመ ማዕቀፍ እዩ ብዓይነቱ ፍሉይ ዝበልክዎ ሰለስተ ዓምድታት ኣለዎ ሓደ ናይ መጀመርያ ናይ መከላኸልን ናይ ፀጥታን ድሕንነትን ዝምልከት እዩ ካልእ ናይ ኢኮኖሚ ቁጠባዊ ምዕባለን ንግድን ዝምልከት እዩ ሳልሳይ ቀጠናዊ ወይ ድማ ዘባዊ ምርግጋዕን ሰላምን ዝምልከት እዩ ማለት እዩ ስለዚ እዚ ብማዕቀፍ ደረጃ እዩ ባይላተራል ስትራክቸር ዲያሎግ ፍሬምወርክ ክንብል ከለና ኮምፕሬሄንሲቭ ምዃኑ ዝገልጽ ኣጠቃላይ ማዕቀፍ እዩ እዚ ተገሊጹ ዘሎ ማለት እዩ እዚ እንታይ ማለት እዩ ካብቲ ካሊእ ዲፕሎማሲ ፍልይ ዘብሎ እዚ በቢግዜ ማለት ካብ ክልቲኡ ሃገራት ሰባት ተወጻጺኦም በቢግዜ ዝግምግምዎ በቢግዜ ዝራኸብዎ እንዳተራኸቡ ኩነታት ዝግምግሙሉ እዩ እዚ ሪአክቲቭ ዘይኮነስ ሕዚ ፕሮአክቲቭ እዩ ማለት እዩ ሕዚ ዝኾነ ነገር ተፈጺሙስ ኣብ ልዕሊኡ እንታይ ንግበር ኣብ ዝብል ዘይኮነሲ ቀድሚ ምፍጻሙ ይኹን ብሂደት ኩሉ ግዜ እናተራኸብ ኣብ ጽቡቕን ኣብ ሕማቕን እናተራኸብካ ትውስ ብሓደ እናወሰንካ ብሓደ ሼፕ እንዳተሓዝካ ቅርፂ እንዳተሓዝካ ትረኽቢ ናብ ዝዓበየ ደረጃ ናብ ምውሳድ ከም ማለት እዩ ስለዚ ማዕቀፍ ዓብይ ማዕቀፍ እዩ እንደገና ኣብ ናይ ዞባዊ ተዋሂሉ ኣብ ፀጥታን ወይ ኣብ ሰላምን ምርግጋዕን ክበሃል ከሎ ኢትዮጵያ በአሜሪካ ባይ ዲፎልት እንታይ እያ ትገብር ዘላ ሪጅናል ፓወር ኢላ እዚ ናይ ቀጠናዊ ሓይሊ ኢትዮጵያ ኢላ ኣሚናላ ማለት እዩ ስለዚ ሪጅናል ፓወር እያ ኢትዮጵያ ኢላ ሓሲባላ ማለት እዩ እዚ ከዓ ምናልባት ንኣፍሪካ ጉዳይ ኣፍሪካ ብጉዳይ ኢትዮጵያ ከም ዝውሰን ጉዳይ ኣፍሪካ ኢትዮጵያውያን በቲ ዝፀንሐ ናይ ዘይቅየር መሪሕ ተኸቲላ ኣፍሪካ ክትውክል ከም ትኽእል ከተማ ኣዲስ ኣበባ ናይ ኣፍሪካውያን ማእኸል ዲፕሎማሲ
ማእኸል መዲናኦም እዩ ማለት እዩ መዲና ናይ ኣፍሪቃ ኢና ክንብል ንኽእል ኣዲስ ኣበባ ማለት እዩ ስለዚ ኣህጉራዊ ውክልና እውን ዝወሰደትሉ ዓይነት ማዕቀፍ እዩ እዚ ስለዚ እዚ ብዓይነቱ ፍሉይ ዝኾነ ብጣዕሚ ክበረታታዕ ዘለዎ ንሕና እውን ኩልና ከም ዜጋ ክንፈልጦ ዘለና ማለት እዩ ካብ ናይ ታሪክ አንድምታ ተላዒልና ኣብ ምንታይ ደረጃ ከም ዝበፅሕና ዝገልጽ እዩ ክብለካ አይደለም ሕራይ ምናልባት እቲ ተኻይዱ ዘሎ ስምምዕነት ከም ትገልጽ ዝነበርካ ሲዩም ኢትዮጵያ ናይዚ ዞባ ጎብለል ኮይና ትወፅእ ዘላ ምዃና ሓደ መርኣያ መረጋገፂ ክበሃል ይኽእል እዩ ብፍላይ ምስ ተሓሒዝካ ስምምዕነት ኢትዮጵያን ኣሜሪካን ዝተወፅሑሉ ስምምዕነት ቶም ትዝርዝሮም ዝነበርካ ብፍላይ ቅድም ትብል ኢትዮጵያ ተልዕሎ ዝነበረት ናይ ሕቶ በሪ ባሕሪ ምርካብ ኣፍልጦ ዝረኽበሉ ብሰላማውን ዲፕሎማስያዊ መልክዕ ድማ ክትዕውተሉ ትኽእለሉ ምዃኑ መንገዲ እውን ዘርኢ ኢልና ክንወስዶ ንኽእል ኢና እዚ ከም ቀንዲ ምክንያታት ዝለዓሉት ኢትዮጵያ በሪ ባሕሪ ዘድልየሉ ምዃኑ እቲ ናይ በዝሒ ህዝቢ ኣሎ እቲ ናይ ቁጠባ ሰፊሕ ቁጠባ ተንቀሳቐስ ምዃና ምስ ድሕንነታ ዝተሓዝ ምዃኑ ብፍላይ ምስ ኣብ ዞባ ዘሎ ምስ ቀይሕ ባሕሪ ዘለዋ ምትእስሳርን ኣብዚ ዘለዋ ባይታ ብዘርኢ መልክዑ ክኾን ከም ዝኽእል ዘርኢ እሞ እስቲ እቲ ሕቶ ናይ በሪ ባሕሪ ብፍላይ ዝነበረ ሕቶ ተፈፂሑ ዘሎ ስምምዕነት እቲ ሕቶ ባሕራ ንምዕዋት ዘለዎ መንገዲ ክንደይናይ ዝኣክል ከይድና ኢና ምባል ንኽእል ብጣዕሚ ዓብዪ ፅቡቕ ወሳኒ ዝኾነ ሕቶ እዩ ሕዚ ብዲፕሎማሲ ዓይኒ እውን ክንሪኦ ከለና ምናልባት ኣብቲ ዝሓለፈ ኣድሚኒስትሬሽን ምስ ናይ ኣሜሪካ ኣድሚኒስትሬሽን ኢትዮጵያ ምስቲ ናይ ሰሜን ጦርነት ተተሓሒዙ ፖለቲካዊ ወጥሪ ነይሩ እዩ ካብ ፖለቲካዊ ወጥሪ ስትራቴጂካዊ ረኽቢ እዚ ዝላ ኣብ ናይ ዲፕሎማሲ ዓለም ምናልባት እዚ ብጣዕሚ ጋሻ ዝኸውን ነገር እዩ ጋሻ እዩ ምክንያቱም ቀስ ብቐስ እዩ ናብ ስትራቴጂክ እንትን ከምዚ ዓይነት ውዕሊ ከምዚ ዓይነት ስምምዕ ክትፈርም ትኽእል ማለት እዩ እዚ ካብ ናይ ፖለቲካዊ ወጥሪ ስትራቴጂካዊ ዲፕሎማሲና ስትራቴጂካዊ ረኽቢ እዩ መፅኡ ዘሎ ማለት እዩ እዚ ዝኾነሉ ምክንያት ዋናው ነገር ኢትዮጵያ ኣብዚ ቀጠና ዘለዋ ጉልበት ኣብ ዘለዋ ወሳንነት ተፅዕኖ ዘምፆ ነገር እዩ ማንም ካልእ ዘምፆ ነገር ኣይኮነን ኢትዮጵያ ዘለዋ ኢምፖርታንሲ ኣብዚ ናይ ሪጅናል ኢምፖርታንሲ ኢትዮጵያ ብዘይ ኢትዮጵያ ኩነታት ቀጠና ናይ ቀይሕ ባሕሪ ምርግጋዕ ከም ዘይከኣል ጉዳይ ዋላ ናብ ማእኸላይ ምብራቕ እውን ዝግበር ኩነታት ፀጥታ ድሕንነት ናይ ማእኸላይ ምብራቕ ክኾን ይኽእል ናይ ጠቕላላይ ናይ ኣፍሪቃ ብፍላይ ድማ ቀርኒ ኣፍሪቃ ዝምልከት ወይ ድማ ናይ ኣፍሪካ ቀንድ ንብሎም ከባቢ ንምርግጋዕ እንተኮይኑ ኢትዮጵያ ክትረጋጋዕ ክትኽእል ኣሎ ኢትዮጵያ ምስ ኢትዮጵያ ርክብ ክትገብር ክትኽእል ኣለካ ማለት እዩ ስለዚ ኣሜሪካን ኢትዮጵያን ሚቹዋል ኢንተረስት ወይ ድማ እቲ ክልታዊ ንክልቲኦም ሚቹዋል ኢንተረስት ንብሎም ሓበራዊ ጥቕሚ ወይ ሓበራዊ ረብሓ ክሕሎ ዝከኣል ምናልባት ምስ ኢትዮጵያ ብዝግበር ርክብ እዩ ክኸውን ዝኽእል ማለት እዩ ስለዚ እንታይ እዩ በዚ ኣጋጣሚ ከዓ ኢትዮጵያ ቀይሕ ባሕሪ ናይ ኮመርሻል ወይ ድማ ናይ ንሸቐጥን ንንግድን ጥራሕ ኣይኮነን ተዋሂሉ ይእመን ኣሎ ማለት እዩ ብዓለም እዚ ነዚ ከባቢ ንቀጠናዊ ምርግጋዕን ሰላምን ኢትዮጵያ ናብ ቀይሕ ባሕሪ ክትመፅእ ኣለዋ ከምታ ቀደማ ኢትዮጵያ ኣብ ሓደ ኣካል ወይ ሓደ ሓይሊ ምብራቕ ኣፍሪቃ እያ ይፍለጥ እዩ ግን ከዓ ቀይሕ ባሕሪ ትውንን ዓዲ ክትኸውን ኣለዋ ንምንታይ ምእንቲ ኢትዮጵያ ጥራሕ ኣይኮነን ምእንቲ ዓለም ናይ ንግዲ ጥዕና ወይ እውን ናይ ንግዲ ምርግጋዕ ኢትዮጵያ ናብ ቀይሕ ባሕሪ ክትመፅእ ኣለዋ ዝብል ዓለም እውን እንዳተረድኦ ዝመፀ ነገር ይመስል ምክንያቱም እዚ ነገር እዚ ቅድሚ ሒደት ዓመታት ቀይሕ ባሕሪ ኢትዮጵያውያን ቀይሕ ባሕሪ ኢሎም ከልዕሉ ኣይኽእሉን ነይሩ በቃ እዚ ታቡ ወይ ዝተኸልከለ ነውሪ ነገር ነይሩ ማለት እዩ እዚ ግን ሕዚ ካብቲ ናይ ለውጢ ግዜ ካብቲ ናይ መንግስቲ ለውጥ ንዳሓር ምናልባት ከም ግራንድ ስትራቴጂ ወይ ድማ ከም ዓብዪ ጉዳይ ኮይኑ ይመፅልና እዚ ከዓ ማለት ብዙሕ ከይዲ የድልዮ ነይሩ እዚ ዲፕሎማሲ እዩ ምክንያቱም ሓንቲ ሃገር ጥቕማ ስለ ዝረኣየት ጥራሕ ስለ ዝደለየት ኣይኸውንን እዚ ቅድሚ ምድላያ ቅድሚ ምርካባ እንታይ ብዙሕ መሰናክል ክትሓልፍ ነይርዋ ኢትዮጵያ እዚ ብዙሕ ነገር ይሓልፋ መጀመርያ ዜጋታት ንኸኣምኑ ገይራ እዚ መንግስቲ እዚ ዜጋታት ባሕሪ ንኢትዮጵያ በሪ ባሕሪ ከም ዘድልያ ከኣምን እዩ ሰሪሑ እዚ ምናልባት ስትሬንጅ እዩ ዜጋታት ቀይሕ ባሕሪ ከም ደልዮም በሪ ንኢትዮጵያ ከም ዘድልያ ተኣሚኑሉ ሚድያታት እውን ኣብዚ ብዙሕ ሰሪሕን ድሕሪ ናበይ ይኽየድ ነይርዎም ናብ ዓለም ማሕበረሰብ ምእማን እዩ ዓለም ማሕበረሰብ ከኣምን ኣለዎ ምክንያቱም ኢንተርናሽናል እዚ ኣብ ዝኾነ ቦታ ዝለዓል ናይ ዘይምርግጋዕ
ንዓለም ዘይምርግጋእ ስለ ዝፈጥር ንዚ ከዓ ንምድሓን እንደገና ከዓ ኢትዮጵያ አንተ ወከም ዝበለጽኮ ኢትዮጵያ ሁሉ ነገር ብሰላማዊ ዲፕሎማሲያዊ ረኽቢያ ክትፍጽሞ ትደሊ ተና ሃገር ሉዓላውነታ ይኹን ተና ሃገር ጥቕሚ ረብሓ ኩሉ ግዜ መሰረት ዝገብር ኣብ ናይ ሰላምን ዲፕሎማሲን ሰላማዊ ዲፕሎማሲያዊ መንገዲ እያ ትኽተል እስትራቴጂያ እዩ ማለት እዩ ስለዚ መግለጽና እዩ ኢለካ ኣለኹ እና እዚ ንምግባር ከዓ ብስቲ ምናልባት ነዊሕ መንገድታት ተኸይዱ ዓለም መንግስታት ንኸኣምኑሉ ተገይሩ እዩ እዚ ከዓ መጨረሻ ኣብ ከም ፍሬምወርክ መጽኢሎ ማለት እዩ ስለዚ ኢትዮጵያ ናይ ቀይሕ ባሕሪ ኣከባቢ ኣሜሪካ ምስ ኢትዮጵያ ኮይና ኣብ ናይ ቀይሕ ባሕሪ ቀጠና ሰላምን ምርግጋዕን ክፈጥር እየ ስለዚ ኢትዮጵያ ተድልየኒ እያ ዝብል ነገር ናብ ፍሬምወርክ መጽኢሎ ማለት እዩ ናብ መድረኽ መጽኢሎ ማለት ናብ ቴብል መጽኢሎ ማለት እዩ እዚ ካብ ምንታይ እዩ ካብ ናይ ፖለቲካ ወጥሪስ ናብዚ ኣጋርነትን ናብዚ ብሓደ ንስራሕ ዝብል በጽሒሎ ማለት እዩ ስለዚ እንታይ እዩ ኣትሊስት ዓለም ኢትዮጵያ ባሕሪ ከም ዘድልያ ይፍለጥ ነይሩ ኖርማሊ ግን ኢትዮጵያ ነቲ ባሕሪ በር ተተቆጻጺራ ግን ንዓለም ውሕስና እዩ ንዓለም ሰላም ውሕስና እዩ ንዓለም ስትራቴጂ በተለይ ናይ ንግዲ ምንቅስቃስ ናቱም ምስቲ ሆርሙዝ ዘሎ ነገር ንፈልጥ ኢና ካብኡ ቀጽሉ ዝመጽእ ናይ ቀይሕ ባሕሪ ጉዳይ ይኽመጽእ ማለት እዩ እና እቲ ቀይሕ ባሕሪ ድሕንነት ምሕላው ብዘይ ኢትዮጵያ ከም ዘይከኣል ዝተኣመነሉ እዩ ስለዚ ምስ ኢትዮጵያ ዝግበር ዲፕሎማሲያዊ ረኽቢ ንዓለም ውሕስና ንሰላም ውሕስና ዝህብ እዩ ርክብ ኢትዮጵያን ኣሜሪካን ከምቲ ቅድም ትገልጸ ዝነበርካ ነዊሕ ዘመናት ነዊሕ ታሪክ ዘለዎ ነዊሕ ጉዕዞ ዝሓለፈ እዩ ኣብ መንገዱ ድማ ብዙሓት ዕንቅፋታት ብዙሓት ሓርጎፅጎፃት ነይሮም ሕዚ ድማ ናብቲ ትብሎ ዘለኻ ስትራቴጂክ ዝኾነ ምሕዝነት ተወፂሑ ኣሎ ሓቢርካ ናብ ምስራሕ ሓቢርካ ዞባዊ ምትእስሳር ዞባዊ ምርግጋዕ ንምፍጣር እውን ስራሕ ኩነታት ተፈጢሩ ኣሎ ምናልባት ግን ኣብዚ ቀረባ ዓመታት ከም ትስክሮ ስዩም ኣሜሪካ ብልዕሊ ኢትዮጵያ ዘንበረቶም ማዕቐባት ነይሮም ብምኽንያት እቲ ዝነበረ ኩናት ማለት እዩ ስለዚ እዚኣቶም ከዚ ተፈፂሑ ዘሎ ስምምዕ ኣብ መንጎ ኢትዮጵያን ኣሜሪካን እቶም ዝነበሩ ማዕቀባት ብፍላይ ምስ ንግዲ ናይ ኣጓዓ ዝበሃል ናይ ንግዲ ትዝክሮ ኢኻ ንኢትዮጵያ ዝወሃባ ዕድል ነይሩ እሱን ክቐርቡ እንተገይሩ ካልኦት እውን ማዕቀባት ዝተፈጠሩሉ ነይሩ እዩ እዚኣቶም ምቕራይ ዝህልዎ ትኸዝ ዘሎ ስምምዕነት እንታይ እዩ ንብል ንኽእል ትኽክል ኢኻ ኦልሬዲ ቅድሚ ሕዚ እቲ ናይ ኣሜሪካ ኣድሚኒስትሬሽን ዘሎ ቅድሚኡ ዝነበረ ምምሕዳር ባይደን ወይም ድማ ናይ መጀመርያ ቅድሚኡ ዝነበረ ኣድሚኒስትሬሽን ኣብ ኢትዮጵያ ዘንበሮም ማዕቐባት ዝመስሉ ነገራት ነይሮም እቲ ሓደ ዋናን እቲ ሓደ እንታይ እዩ ኣፅዋር ደይምግዛእ ምናምን ካብ ካልእ ሃገራት ዝብል ነገር ነይርዎ ናይ ኣግዋ እውን ኩነታት ነይርዎ ማለት እዩ ሕዚ ካብዚ ንላዕሊ ይኸይዱ ዘሎ ሕዚ እቲ ቀጥታሲ እዚ ምፍታሕን ምልዓልን ዘይኮነሲ ካብኡ ንላዕሊ እቲ ስትራቴጂያዊ ርክብ እዩ ተፈጺሙ ዘሎ ማለት እዩ ናይ ኢትዮጵያ ጉዳይ ጥራሕ ዘይኮነሲ ኢትዮጵያ ንኣሜሪካ ኢንተረስት ኣሜሪካ ኢንተረስት ድሌታ ወይም ደሞ ረብሓ ንክትዕሉ እንተኮይና ማዕቐብ ምንባር ዘይኮነሲ እቲ ማዕቐብ ምልዓል ጥራሕ ዘይኮነሲ ተወሳኺ ድጋፍ ተወሳኺ ሓይሊ ንኢትዮጵያ ኣብ ምሃብ እያ በፂሓ ዘላ ማለት እዩ እዚ ከዓ ኢትዮጵያ ለሚና ዘምፀቶ ጉዳይ ዘይኮነሲ ሓደ ኢትዮጵያ ንባዕላ ክኢላ ብኩሉ ነገር ዝመፁ ፈተናታት ተቋቂማ ኣብ መሰረታን ኩሉ ግዜ ትግለጸሉን ኣብ ዲፕሎማሲያዊ ስትራቴጂን እንደገና ከዓ መግለጺያ ዝኾነ ሉዓላውነት ኣብ ምኽባር ንባዕላ ኣኽቢራ ናይ ካልኦት መሰላት እውን ኣብ ምኽባር ድምፂ ኣብ ምዃን ትነጥፍ መንግስታት ወላ መንግስታት ተተቀያየረ ማለት እዩ ዘይቕየር ባህሊ ኢትዮጵያውያን ስለ ዘቐጸለቶ ኣሜሪካ ባዕላ መሊሳ እንታይ እያ ኮይና ዘላ ማለት እዩ እንታይ እያ ገይራ ዘላ ማለት እዩ ስለዚ ነዚ ሃገር እዚኣ ምሕጋዝ እዩ እቲ መድሓኒት ክኸውን ዝኽእል ኣብቲ ኣብ ኢትዮጵያ ማዕቐብ ምንባር ወይም ምክልካል ክልከላ ምናምን ዘይኮነሲ እሱ ነገር ኣብ ሕቶ ይኣትን በቃ ኦልሬዲ ተላዒሉ እዩ ስለዚ እዘን ክልተ ሃገራት ባይላተራል ሪሌሽንሽፕ ታይም ኮይኖም ናብ ስትራቴጂካሊ ኣብ ዝኾነ ግዜ ኩሉ ግዜ ፕሬዲክትብል ብዝኾነ ግዜ ሰሌዳ ዘለዎ ግዜ ሰሌዳ ጽቡቕ ይኹን ሕማቅ ግዜ ይኹን ከቢድ ግዜ ሰሌዳ ተሓልዩ ርክባት እንዳተገበረ ዝኸይድ እዩ ብዓበይቲ ብሚኒስተራት ዝምራሕ ብኤክስፐርታት ክምራሕ ይኽእል በብደረጃኡ ዝሓወሰ ናይ ማዕቀፍ እዩ ዓብዪ ማዕቀፍ ስለ ዝኾነ ካብቲ ናይ ዝነበረን ምናልባት እቲ ናይ ፀቕጢ ወይ ድማ እቲ ናይ ፕሬሸር ፖለቲካል ፕሬሸር ወይ ዲፕሎማሲ ፕሬሸር ካብኡ ንላዕሊ እያ ከይዳ ዘላ እንደገና እቲ ማዕቀብ ገለ ንብሎ ነገራት ኣብ ሕቶ ዝኣተ ይኮነን ኦልሬዲ እዚ ካብኡ ንላዕሊ እያ ከይዳ ዘላ ክብለካ ደለ መበል 80 ዓመት ውድብ ሕቡራት መንግስታት ምስረቱ ምክንያት ምግባር ኣብዚ ኣዲስ ኣበባ እውን
ዋና ጸሓፊ ናይቲ ውድብ ሕቡራት መንግስታት አንቶኒ ጉተሬስ ኣብዚ መጽኦም መደረ ዘስምዑሉ ኩነታት ነይሩ ምስ ናይ ሕብረት ኣፍሪካ እውን ተተሓሒዙ መቐመጢት ሕብረት ኣፍሪካ ምስ ምዃና ምስ ናይቲ ኮሚሽን ዋና ጸሓፊ እውን ዘተካይዶም ነይሮም ብፍላይ ኣብ ኣዲስ ኣበባ ኮይኖም ብዛዕባ ኣዲስ ኣበባ ዝገለጽዎ ብዛዕባ ኢትዮጵያ ዝተዛረብዎ ሰሚዕኻ ትኸውን ኢኻ ስዩሞ እዚ ዓለም ኣብ ኢትዮጵያ ኣብ ኣዲስ ኣበባ ዘለዎ ምልከታ እንታይ ክንብል ንኽእል ብፍላይ አንቶኒ ጉተሬስ ዝገለጹሉ መልክዕ ኢትዮጵያ ወናኒት ጥንታዊ ስልጣነ እያ ኢትዮጵያ ሕዚ ትገብሮ ዘላ ናይ ቁጠባ ናይ ዲፕሎማሲ ናይ ሰላም ጸጥታን ምርጋዕ ትገብሮ ዘለዋ መሪሕነት እውን እቲ ዝነበራ ታሪክ ብዘራጉድ መልክዑ ብዝዕቢ መልክዑ እዩ ኣዲስ ኣበባ ከዓ ተናእሰብ ዓመት ሓደ ግዜ ናመጻኹ ዑደት ይገብር ይመጽእ እየ ይርያ እየ ግን ድማ በብዓመቱ ብዝመጻኽዎ ቁፅሪ ብቕልጣፈ ብርሃን ብዝበሃል መልክዑ እናተቐየረት እያ እናተለወጠት እያ ዝብል መደረ እውን ኣስሚዖም ነይሮም ናይ ቀረባ ግዜ ተዘክሮ እሞ أو زلك ملكتها سيوم أنت عايتول. قدم كله خمسة عينات عالم نا يونايتد نيشن سكرتاري جنرال زأكل زمر حساب خمسة عينات مسكرنات كبكا هلا نا كله زيجاتات قرعات زفتري. دعمي عبي قرعاتي قسم عنا زخ المالتي. لمن تاي قليل يكونن زم سكرتاري جنرال نبلهم نبلوه عالم نبلوه حجرات نبلوه كتامات يخدوا يوم يزوروا يوم. جن حنت نجر عالم فتينا زي كونسي تناتنا تاريخ زي حكك تاريخ زي كحد عبي تاريخ خبز لنا أبناء عالم ناي دبلوماسي مدرخ زي غير زي الداخم كاب جزينا بجزي ندحي لمبر ندحل زي ملس دبلوماسية ورغبتاتنا مرحنا برينسيبلز كم زلنا يزقلص مالتي حدثنا زناغرونا زلو اودينس نحنا يكوننا نخالع عالم يوم زناغرو زلو نحنا ايثيوبياويان امنتاي كوناتات كم زلنا نابئنا نخيد زلنا تايو زلو في جراوند سي زرق زلو نغير تاي نحنا نعنا يكونن زنغر زلو زي نغير مالت ببوليتيكا عيني بدبلوماسي عيني قرو خلنا مالت نعالمي زنغر زلو مالت ايثيوبيا اب خمزي درجه بصيحلا ايثيوبيا نقدمت تغسغسلا يوم زبلو زلو مالتي እዚህ ንክብሉ ከዓ ሲሎም ካባዶ ተላዒሎም ኣይኮነን ብፍላይ ድማ ሕዚ ናይ ኢንተግሬሽናል ወይም ናይ በዓል ብዙሕ ወገን ዲፕሎማሲ ንብሎም ከም ናይ ዩናይትድ ኔሽን ከም ናይ አፍሪካ ሕብረት ከም ናይ ካልኦት ኦሪጂናል ኢንተግሬሽንስ ወርልድ ዋይድ ዝኾኑ ኢንተግሬሽናት ሕዚ እዚኣቶም ንክምስረቱ ናይ ኢትዮጵያ ምን እንታይ ከም ዝነበረ ይፍለጥ እዩ ማለት እዩ እዚ ነገር እውን እዮም ንድሕሪት ተመሊሶም ዝርእዩ ዘለዉ ማለት እዩ ስለዚ ጉዳይ ዓለም ክዛረቡን ናይ ዩናይትድ ኔሽን ጉዳይ ከልዕሉን ናብ ኢትዮጵያ ክመጽኡ ከለዉ ታይ መልእኽቲ ሒዞም ዝመጽኡ ዘለዉ ስለዚ ዓለም ናብ ኣዲስ ኣበባ ይመጽእ ኣሎ ማለት እዩ ባይ ዘ ወይ አንተ እውን እንዳገለጽና ነርና ናይ ሕብረት ኣፍሪካ ኮሚሽን ሊቀወንበር ቸርፐርሰን እዮም ምስኡ እዮም ተራኺቦም ታይ እዩ ክንብል ንኽእል እቲ ዓለም እሲ ኣብ ኣዲስ ኣበባ ኮይኑ ይዝትሎ ብዛዕባ እንታይ ብዛዕባ ዓለም ማለት እዩ ብዛዕባ ኣዲስ ኣበባ ጥራሕ ኣይኮነን ብዛዕባ ኢትዮጵያ ጥራሕ ኣይኮነን ስለዚ ኢትዮጵያ ክንደምንታይ ኣገዳሲት ሃገር ከም ዝኾነት ንዓለም ፖለቲካ ምህዋር ናይ ዓለም ፖለቲካ ማእኸል ትኸውን ከም ዘላ ዝገልጽ ማለት እዩ ስለዚ ኣብ ዙርያ ዓለም ዝግበር ዘሎ ናይ ፖለቲካዊ ፍታሕ ዘድልዮም ፀገማት ክኾን ይኽእል ዝውጋዕ ዘሎ እቲ ናይ ዘተ ዝግበረሎም ዘሎ ጉዳያት ማእኸል ኣበይ ዝመጽእ ዘሎ እቲ መድረክ ኮይናት ተገልግል ተስተናግድ ዘላ መን እያ ኢትዮጵያ ኣዲስ ኣበባ ማለት እዩ ስለዚ نحنا نبعلنا خاب نفلت نلعلي كالوت نعنا يفلتنا نحنا نصباح نتاي نخون كم نخئل نحنا خاب نفلتنا نلعلي الساتهم يفلتنا مالتي ببعمتو خمسة عينة لوطي خمسة عينة بيس خمسة عينة فتنة تخيد نتليها دحر 3 عامت إثيوبيا أمنتاي درجة خطبت حيايلهم كالكوليت يقوروا يوم مالتي حزت نحنا زي قاتاتون نزينا كرداء خنكل لنا مالتي توم كالوت يفلتنا لو كمان العليس كالوت يفلتنا تعاقمنا تقلبتنا تدبلوماسياوي بالحن تطببنا ويد ما زحزنا يو تراك لعلمانم لعلن كابانا العليس اساتهم يفلطنا ኢትዮጵያ ምስ ዝተፈላለዩ ዓለም ለኻዊ ኣፍልጦ ዘለዎም ዓለም ለኻዊ ትካላት ዝመርሑ መራሕቲ ሃገራት ናይ ኣውሮፓ ናይ ዩኤን ኣብ ኣዲስ ኣበባ ኮይኖም ይኹን ኣብ ዝተፈላለዩ ኩርናዓት ብዛዕባ ኢትዮጵያ ብዛዕባ ኣዲስ ኣበባ ብዛዕባ ናይ ኢትዮጵያ መጻኢ ዕድልታይ ክኾን ከም ዘለዎ ብፍላይ ኢትዮጵያ ዘላትሉ ኩነታት
مسرت غيرهم يوم دبلوماسياوي ركبهم ون بقول لك خطناخر زخولو اسناي فرنساي هاجر بريزيدنت ايمانويل ماكرون ون زتكايدهم بفلاي ايمانويل ماكرون اب اديس ابابا ابزي مصيوم زكايدو خلتيوم زكايدو زتت ذكريها ازيني ايثيوبيا تقلل بالكا تريو تلخا كم هاجر زمصلا زلو زم ناي دبلوماسياوي ركبات زم كلتياوي كنولم نخيل ويم زم ناي بزح وغن دبلوماسي اب ايثيوبيا زمصلا زلو ጸጋታት እንታይ يمكن ንኽእል تقلل بالكا توسدو بتعمل صبق فسها حزنتا اي مسلكا لكع منالبات the peak time ina khanu لخيل ابز سمون اب اثيوبيا اديس ابابا استخايدو رغبታት ዲፕሎማሲ عودታት سفح يوم نيرم بتعمل ጥልቂ ከዓ نيرم እና تقلل بالنا هريو خلنا مس ناي علم بانك ወይ ድማ ትና ዓለም ናይ ገንዘብ ድርጅት ዝተገበሩ ርክባት ኮን ይኽእል ምስ ናይ ፈረንሳይ ፕሬዝዳንት ኢማኑኤል ማክሮን ዝተገበሩ ሰፋዕቲ ዲፕሎማሲያዊ ረኽብታት ኣለዎ ማለት እዩ በተለይ ብፍላይ ምስ ናይ ፈረንሳይ ዘለና ረኽቢ ብጣዕሚ ጥልቀት ዘለዎ ዕምቀት ዘለዎ እዩ ማለት እዩ እዚ ከዓ ከምቲ አንተ ወል ገለጽኩኻ ካብ 1880 ከባቢ جمرة ناي نوح جزء رخبي مس فرنسا يزلنا رخبي بفلاي خامس حزي ناي حزي مس ناي إيمانويل ماكرون جزء مالتيو زجبر زلوا رخبي داتكا تعمي عم وقتي يوم مالتيو حزي بفلاي دبلوماسي بزح عينة دبلوماسي يونا مس إيمانويل مس فرنسا نجورم زلنا رخبيات cultural diplomacy ونالنا أيه ممكناتهم حزين تاريخنا إلى ليبيا يكون ناي كالوت ناي كرستاتنا عم حداس زغبر زلو ازي مسكالوت هاجرات زيت غبروم زي رقبنا لومي ازي قليل يكون معناتهم ديب داون زخونه ጥልቀት زللو رخبن ጥልቀት زللو محزنت كم زلنا يزغلص معناتي معناتهم ناتنا تاريخات ام حداس ام عقاب هانت هاجر معنات كم زي كتساتف كلا كابناي بوليتيكان العليس ابناي كاب بوليتيكاون حاليفس ناب محبراوي غداي ناب كالتشرال ناب تراديشنال كالتشرال دبلوماسي اتيلو معناتي سلازي ازي مس فرنساي زغبر زلو دبلوماسياዊ رخبي ጥልቀት ለለው مخانو يገልጽ እዩ ካሊ ሪኒዋል ንብሎ ኤነርጂ ኣብ ታዳሽ ሓይሊ ንብሎም ምምዕባል ይኹን ኣብ ጂኦተርማል ይኹን ሕጂት ናይ ፈረንሳይ ዘለዋ ናይ ቴክኖሎጂ ሽግግር ናይ ፍልጠት ሽግግር እንደገና ኣብ ናይ ፋይናንስ ሳፖርት ምግባር እውን ፋንድ ምግባር እውን ከምቲ ዝፍለጥ ከዓ ኣብ ናይ ልቃሕ እውን ኣብ መሃብ ፈረንሳይን ቻይናን ኣብ ኢትዮጵያ ዘለዎም ናይ ገንዘብ እንትን ይፍለጥ እና حزون حجز بحجز ملكعن بلقاح ملكعن توبه من نجارات الله حزي زتفرارم والله 50 قلن مليون كبابي مس فرنساي لقاح نمهابون زفرموا كونات الله مالتي زي عبي نجاري مالتي زي عندنا خا العلم منم بدبلوماسياዊ ቋንቋ ጥልቅ ዝኾነ ዝተናገርዎ ነገር ኣሎ ኢትዮጵያ بسلاماوي دبلوماسياوي أقباب كأي بحر ناي مركب عدلا كونتات ندقفينا مالت تمالتي إثيوبيا أب كأي بحر كل زلوا ربحة نحلوينا ندقفينا مالت بدبلوماسياوي أقباب كبال كله سلاماوي كبال كله إزي ناي بقى دبلوماسي قانقاي بدبلوماسياوي قانقا إزي مالت حدث ناي إثيوبيا مريحي فلتي مالتي سلاماوي دبلوماسياوي قداي سلازي بناتك من قدسي ناتك زمرت كيوتن أب كأي بحر زلك إنترست نحلو إنا مالتي سلازي عبي دقفي مالتي كاب فرنساي دما كم زي عينت عبي دقف كما تقول ناي أوروبا دقف مخانون ترد أيها مالتي هاتم فرنساي أب أوروبا زلوا تتصعنوا في اللاتيو أوروبا من كم زمر هاي في اللاتيو مالتي كالوتون ناي أوروبا هجراتون إذا نجار سبورت جيرانين سلازي بفرنساي كع خمسة عينت بخمسة عينت دمس أتكجلس خلوا عبي حجزي مالتي سلازي إثيوبيا بسلاماوي بدبلوماسياوي بدبلوماسياوي أقباب أب كأي بحري زلوا حتى ندقفينا مالت بقى نايك كأي بحري تربحت تتكامت نايك كأي بحري كتكون السي ندقفينا ملو ناتنا دقفيو يوم تزاريبهم سلازي تنايك كأي بحري حتونا أميتها كم زبط سحر كوانا اللعلي تون قالوا تون من أنت سلام عالم من أنت مرجع عالم كوانا اللعلي بفتنة يدلي والله مالتي تناتنا ناي قيبعري أكسس كوانا العريس تياتهم نما أنت بعلمون يحجزون الله مالتي سلازي زي دبلوماسي بايزو وايز دبلوماسي مالت أب ناتك انترست سوات
ሃገራት ምስናቶም ምስናይ ባዕሎም ጥቕሚ ኣተሓሒዞም ክድግፋ ምኽኣል ማለት እዚ ዓብዪ ብጣዕሚ ጥበብ ዝተመልኦ ዲፕሎማሲ ማለት እዚ እዩ ላብ ብሪክስ ንምርሕ ምናልባት ኢትዮጵያ ብሚኒስትር ጉዳያት ወፃኢ ዝተመርሐ ጉጅለ ልኡኽ ኣብ ብሪክስ ኣብ ህንዲ ኣብ ሃገር ህንዲ ኒው ዴልሂ እናተሳለጠ ፀኒሑ እዩ ኣብኡ ሚኒስትር ጉዳያት ወፃኢ ዶክተር ጌዲዮን ጢሞቴዎስ ጉጅለ ልኡኽ ሒዞም ኣብኡ ይሳተፉ ነይሮም እዮም ኣብኡ እቲ ዋና ሓሳብ እቲ ፍትሓዊ ሕጋውነት መስርሕ ዝተላበሰ ስርዓት ቁጠባ ወይ ስርዓት ክህለ ኣለዎ ዝብል እዩ እቲ ዘተ ስለዚ ኢትዮጵያ እውን ብወከልታ ኣቢላ ብሚኒስትር ጉዳያት ወፃኢ ኣቢላ ጉጅለ ልኡኽ ኣቢላ ሓሳባ ክትንፀባርቕ ፀኒሓ እያ ኣብኡ እውን ናይ ባዕላ ኣስተዋፅኦ እናግበረት ፀኒሓ እያ እዚ ንኢትዮጵያ ዘምፀላ ክትፀጋኸ እንታይ ክንብል ንኽእል ብጣዕሚ ፅቡቕ ሕዚ ኣዝያ ኣነ ትኩረት ክገብረላ ዝደሊ እንታይ መስለካ ፍስሓ ሕዚ ኣብ ናይ እዚ ምናልባት ሓድሽ ስትራቴጂ ንኢትዮጵያ ቅድሚኡ እንታይ ነይሩ ብናይ ደርጊ ግዜ ብንጉስ ሃይለ ስላሴ ግዜ ዝነበሩ ዲፕሎማሲታት ምክንያቱም ዓለም ብዙሕ ግዜ ወይ ባይፖላር እያ ወይ ማልቲፖላር ኮይና ትፈልጥን ሓይልታት ብሎክ ዝኾነ ብሎክ ምብራቕ ወይ ምዕራብ ብሎክ ተዋሂሉ ተኸፋፈለሉ ግዜ ነገራት እዩ ኩሉ ግዜ ብናይ ንጉስ ግዜ ኣብ ናይ ምዕራብ ብሎክ ኢና ነርና ኢትዮጵያ በቃ ምክንያቱም ንሓንቲ ሃገር ንኢትዮጵያ ናርትና ኢንትረስት ኣብ ኩሉ ከባቢ ክህሉ ዝኽእል ማለት እዩ ግን ምእንቲ ብብሎክ ተሓፂርና ወይ ድማ በቲ ፖላር በቲ ማለት ፖላር ክብል ከለኹ ዋልታ ዝኾነ ዋልታ ኣብ ዝኾነ ዋልታ ተፀጊዕና ናይ ዝኾነ ሪጀክት እንዳገበርና ናይ ዝኾነ ምውሳድ እዩ ነይሩ ብደርጊ ግዜም ናብ ካልእ ብሎክ ኢና ኣቲና ብናይ ኢህኣዴግ ግዜም ምስ ኣሜሪካ ናይ ቁጠባዊ ማለት በተለይ ኣብ ናይ ድሕነትን ፀጥታን ንመፅእ ኣብ ካልእ ግን ኣብ ናይ ቻይናን ኣብ ናይ ካልእ ብሎክ ኢና ነርና ማለት እዩ ስለዚ እንታይ እዩ ሕዚ ዝተቐየረ ነገር እንታይ እዩ ዝመስል ጥቕሚ ኢትዮጵያ ኣብ ትረኽበሉ ኩሉ ኣላ ምክንያቱም እንትን ኣይግድባን ኣይሓፅራን ማለት እዩ ብብሎክ ኣይትሕፀርን ናይ ኢትዮጵያ ድሕንነትን ጥቕምን ዘለዎ እንተኾይኑ ሉዓላውነት ኢትዮጵያ ዘየድፍር ዲፕሎማሲ ኢትዮጵያ መሰረት ዲፕሎማሲ ማለት ስትራቴጂካዊ ሰላማዊ ዲፕሎማሲያዊ እስካዕ ዝኾነ ግዜ ምስ ማንም ሃገር ሉዓላዊት ሃገር ትገብሮ ከምዚኣ እያ ባይ ዘ ወይ ምስ ማንም ሃገር ምስ ማንም ከባቢ ምስ ማንም ሪጅናል ኢንተግሬሽንስ ወይ ድማ ከባቢያዊ ቀጠናዊ ምትእስሳራት ትገብሮም ርክባት ንማንም ፍቃድ ኣይትሓትትን ማለት እዩ እንታይ እያ ኩሉ ግዜ መሰረታ እታ መነፀሪኣ እንታይ እያ ንኢትዮጵያ ዘሎ ጥቕምን ረብሓን እያ ትሕሉ ማለት እዩ ስለዚ እዚ ብጣዕሚ መሰረታዊ ነገር እዩ ማለት እዩ ምስ ምዕራባውያን ከምዚ ዓይነት ዲፕሎማሲያዊ ረኽብታት ንገብር ኣለና ብጣዕሚ ስትራቴጂክ ዝኾነ ብጣዕሚ ናብ ሆሊስቲክ ዝኾነ ኮምፕሬሄንሲቭ ኣጠቓላሊ ዝኾነ ርክባት ንገብር ኣለና ቁጠባዊ በሎ ድሕንነት ናይ ፀጥታ ይኹን ናይ ሰላምን ምርግጋዕን ናይ ዓለም ናይ ከባቢ ናይ ቀጠናዊ ንፈራርም ኣለና ማለት እዩ ብዚ ከዓ ካብ ብሪክስ ከዓ ንረኽቦም ረብሓታት ክህሉ ይኽእል እዩ ኣብ ብሪክስ ከዓ ናይ ባዕልና ድምፂ ኣለና ማለት እዩ ስለዚ ኣነ ብጣዕሚ ትርጉም ዝህቦ እቲ ወሳኒ ኢለ ዝሓስቦ ብብሎክ ከይተሓፀርካ ብዝኾነ ደንበ ምናምን ከይተባሃለ ረብሓ ጥቕምን ኢትዮጵያ ዝሕሉ እንተኾይኑ ኣብ የትም ከይድካ ውዕሊ ምግባር ኣብ የትም ከይድካ ምስራሕ ንኢትዮጵያ ዓብዪ መግለፂ እዩ ማለት እዩ ሓደ ኮንፊደንስ ናይ ኢትዮጵያዊ ዝገልፅ ማለት እዩ ንማንም ምስ ማንም ርክብ ክትገብር ናይ ማንም ፍቃድ ኣይትደልን ማንም ተፅዕኖ ይፈጥረላን ኩሉ ግዜ ካብ ውሽጢ ድሌታን ካብ ናይ ሃገር ረብሓን ጥቕምን ተላዒላ ትገብሮ ርክባት ነፃ ሃገር ምዃና ብዚ ኣተረጋግፅ ማለት እዩ ካልእ ኣብ ብሪክስ ምናልባት ኢትዮጵያ እንታይ እያ ትሕግዝ ዘላ ናይ ሓደ ዓብላልነት ወይ ድማ ናይ ሓደ ዝኾነ ፖላር ወይ ድማ ናይ ዝኾነ ሓደ ዋልታ ንኻልእ ዓለም ክዕብልል ኣለዎ ኢላ ኣይተኣምንን ማለት እዩ ስለዚ ንዓለም ዘለዋ ቀናኢነት ናይቲ ነፃነት ቀናኢነት እውን ዝገልፅ እዩ ማለት እዩ ስለዚ ካብ ብሪክስ እውን ክጠናኸር ኣለዎ ምስ ምዕራብ ዓለም ዘለና ርክብ እውን ብጣዕሚ ክጠናኸር ኣለዎ ኢላ ተኣምን ሃገር ብምዃና ልኡኻት ኣብ ብሪክስ ኣባል እውን ኮይና ልኡኻት እውን ናይ ኢትዮጵያ ኢንተረስት ካብኡ ሓሊፉ እውን ናይ ዓለም ኢንተረስት እውን እቲ ዓለም ሰላም ዙርያ ናይ ዓለም ቁጠባ ዕቤት ናይ ዓለም ቁጠባ ዕቤት እውን ኣበርክቶኣ ሓሳብ ኣካፊል ኣላ ማለት እዩ ስለዚ እዚ ናይ ኢትዮጵያ ትኽተሎ ዘላት ናይ ዋይዝ ዲፕሎማቲክ መንገዲ ዘርኢ ኢለ ይሓስብ ሞሲዩም ምናልባት ባይ ወገን ኣዳልዩ ዝነበርኩ ሕቶታት እዚኦም እዮም ንመስል ነይሮም ምናልባት ዝቐሪ ነገር ትብሎ ነገር ይህሉ ዶ
almost خقولت أزدلي قليس الله حنت نجار جن كم ستريس كجبر الله زدلي أنت أيو علم عم منتهي خمن بتصح فليت أمل already نابينا نخير زلنا بويو كاب ناي وتري ناب كاب ناي political tension ناب strategic political alliance يوم دل يومنا كاب زخونة بتعمي كاب زخونة شاف ناب زخونة شاف يوم دل يومنا زلوا مالك سلزي زي مالك صراحة بيخم نبتصح سلز فولت طيب سلزي نحناون تون كالوت كم زفولتنا نحناون أبيخم نبتصح نبعلنا كنفلت كنكلال لنا أب قداي هاجر أب قداياتنا أب حبراوي ويم دا أبناء بهراوي قداياتنا حدا نكون بهراوي قداي كل جزء بهراوي حدا نتكن فتر كنكلال لنا زي مالت بب خبابنا انترستي يبلنا مالته يكون بب خبابنا حتى يبلنا مالته يكون بب خوينا لنا حتوتاتنا يوم جن خا زي غير نقول لنا كحزنا زغل حقافي بزخونه من قدي بهراوي حدنتنا يو سلازي زيغاتات بهراوي حدنت لهم هاجرات زيغاتات كل جزء يتم عدي خيرهم يخبر يوم مثل يخبري سلازي اب بهراوي حدنتنا اتوكرنا او خنسرح يقبا ابن كبرت يا بلي بوليتيكانيا سيوم يوهانس عدمنا خبيركا وزي ترخيبكا حسابكا كافيلكا لها بلاينا نمع عن زعبانا اب دبلوماسي صحبات دبلوماسي خوينا زلا اديس ابا ايثيوبيا اسمع خل غيرنا بفلاي مس امريكا مس فرنساي كم دما مس ود حورات منغستات مقمطيت حبرت افريكا كم مخانا وزي استخبر بعال مبل 8 عمت مخنيات غيرنا هنا نعلل صنحنا مزي توسخي ايثيوبيا ابال بريكس كم مخانا لفلطيو بمنستر غدات وصاي دكتور جيديون تيموثيوس تماريحو اب هندي نيو دلهي زكاد زنبره غباي دما مسرت غيرنا علالنا غورنا صنحنا هنا نتملكتنا دما بزحات حسابات بزحات قم نغرات اكافيل كان لا خاصيوم ازي زمسكن بشم تملكتي يعني الله كبرات تملكتنا ناي لما انتي زعبانا اب زي اب امباسادر بارك خوينا نكايد نورنا علال زتزي زمسل نيرو مدبوراينا تكتاتل وز صنحكم يمسل نيرو مسانا صنحكم ملو تحستو سلاز تخاتاتلكم ازي زمسكن مدب ممراح فسا مبراهت نيره مس كالوت مدبات قانقوا تكرنيا سناي صنحيت يكون لكم سناي صنحيت